ክኾነለይ ኢለ ሓዳር ፈቲነዮ ወሊደ ክስዕም። ኣጠንቅቕዮ። ኣይኮነን ግን ንዓይ ክትፈልጥኒ ኢኺ። ክረኽቦ እየ ኣነ ማጅራት። ዓበይቲ ዝበልዎ ኣይድገምን እዩ። እንታይ ኢኻ ዓበይቲ እናተዛረቡ ጽን ኢልካ ምስማዕ? ኣበይ ጸኒሕካ ሕጂ? ኣነ ብዙሕ ኣይፈትዋን እየ። ትቋየቖኒ፣ ትቕንጥወኒ፣ ኩዕሶ ትቐደለይ ስለ ዝኾነት ኣይፈትዋን እየ። ኣብዛ ጸባብ ገዛይ ተኣኪቦም ተኣጒዶም በዚሑ መከራይ። ኣታ ክመጹና ኢሎሜ ወዶም ጋሎም ዓድና ኢሎሜ። ድምጺ ዶ ሰሚዐ ሓቀይ? ሰብ ኣለካ ድዩ ምስኻ? ክላትምባ ኣብ ዕቶሮ ንገዝካ ሕንኩስ። ሰብ ኣብ መንደቕ እንድሕር ሳሬት ርእዩ ኩሉ ሸበጥ ኣልዒሉ ክቐትላ እዩ ዝጎይ። ወላ ሞት እንተኾነ ካብታ ገዛስ ኣይወፅን ይብለካ። ወላ 20 ቆልዑ ብፅሑ ብልግነት እንዳሓስኩ፣ ብልግነት እንዳሓስኩ፣ ብልግነት እንዳሓስኩ ካብዛ ገዛ ሬሳ እያ። ሓደ መፅእ ዕረፍቲ ስእ። ዋታ ሓወይ እሞ ዓይነ ስውርቲ ኢኻ ትብላ ዘለኻ። ኤለን ገበር እኮ ዓይነ ስውርቲ እያ። ኣታ ዝኸስም ተምህሮ ቀሲምካ ኢኻ እታ ድንጋይ። ስዩም፣ እዚ ቆልዓ ብዘይ መዓልቲ ከይወልዶ ዓውዓው ኣይትበለለይ ኢለካ ኣለኹ። ኣይትረብሸኒ። ግጥሚ ከንብበላ። ብዘይ መዓልታ ዲኻ ትሕርሳ ደሊኻ? እንታይ ጸገም ኣለዎ እታ ባባ? ገንዘብ ጥራሕ ኣይትበለኒ እምበር ዝደለኻዮ ክሕግዘካ እየ። ምልስ፣ ምልስ፣ ስውሪ፣ ስውሪ፣ ክርትም፣ ክርትም። ደቂ ሳታ? ሓደ ብጭጭ ከይብል ከይደ ኣለኹ። ዋ፣ እንከስ ካብ ቅድሚኦም ከትርግም ኣስከታ። ዋይ፣ ጣቂዑ። ኣርክብ በል ሚያ። ስቂልካዮ ናተይ ነገር። ጎዳመኛ ኢኻ ተዓሊምት። እዋ። እዋ። እንታይ ኣብ ሕጽኖ ዘለና ዝመስሎም ንግሆ ንግሆ ተተኾልኪሎም ይመጹ። እሞ ትጻወት ተኾንኪ በቲ ስሑ ሰብኣይ ክደይ ትጻወቲ? ብኣይ ብርሃነ ዲኺ ትጻወቲ? መዓስ ዝኣልካ ክዳን ትገዝአልና የብለኒ? ኣይትስሓቕ፣ ይስሓቕ ኣለኹን ኣነ። ተወዲእኒ። ዘስሓቕ ኣይኮነን እዚ። ኣጆኻ ባባ፣ ኩሉ ክሓልፍ እዩ። ብርሃነ ዝበሃል ፋራ ካብዛ ከባቢ ኣርሒቕካዮ ጽናሕ። ፍቕረይ ከህድመለይ እዩ። ኣረ ሕጂ እዚኣ ክመጽእ እየ። ኣይትዳህበሉ። እዋይ፣ ሕጅስ ነኺስኒ እዩ። እዋይ፣ ሕጅስ ነኺስኒ። ስኒ ዘይብሉ ቆልዓስ ከመይ ኢሉ ክነኽሰኪ? ከምቲ ሓዉ ኣብ ሓደ መንደቕ ኣቕርቅር ኢለ ጽግዕ ኢለ እየ ክጸንሕ። ዝኾነለይ ኢለ ሓዳር ፈቲነዮ ወሊደ ክስዕም ጾር ኣቦይ ከብርዮ ቤተሰበይ ቤተሰባ ኣብዛ ጸባብ ገዛይ ተኣኪቦም።